ብዙሓት ስነ ጥበባውያን ንምንታይ ይሕተቱ እኳ ኣይትርድኣንን እያ፣ ግን ትፈትዎ ዓይነት መስተ በሃል እሞ ማይ ኢሎም መልሱ። ሕጂ ከምኡ ኢለ ይሓተካኒ። ባእታ ሓተተኒ ንሳ። ከማይ ኣይኮነትን ትሓቶይ። ግን ብዙሓት ኣብ ጥበብ ዘለዉ ሰባት ወልፍታት ኣለዎም። ሕጂ ንተሜኸ ብዘይ ብትብዓትሲ ሓቂ ክነግረና እንተ ደኣ ፍቓደኛ ኮይኑስ፣ ተመስገን ሂፕ ሆፕ ወልፍታት ኣለዎ ዶ? ወልፊ ብዙሕ ሰብ ወይ ኣብ ናትና ሕብረተሰብ ወይ ኣብ ናትና ህዝቢ ወልፊ ከም እንታይ ገይሩ ወስዶ? ከም ወልፊ ናይ ሽጋራ፣ ወልፊ ናይ ሹሻ፣ ናይ ጫት፣ ወልፊ ናይ ድራግ ገለ መስሎ። ኣነ ብጣዕሚ ከቢድ ወልፊ ናይ ምንታይ ኣለኒ? ናይ ደቀይ ናይ ሓዳረይ ወልፊ ኣለኒ። ጽቡቕ። ናይ ብሓቂ ከምዚ ወልፊ ናይ ናብራኻ፣ ወልፊ ናይ ገዛኻ፣ ወልፊ ናይ ደቅኻሲ ኣብቲ ቅኑዕ መስመር ስለ ትጓዓዝ ዘለኻ ከም ወልፊ ይረአ። ግን ወልፊ እዩ። ብስራሕ ሓቂ ሓይሽ ጻዕቂ ናይ ስራሕ ኣለኒ ማለት እዩ። በቲ ዳይሬክቲንግ ትገብር፣ በቲ ተኸታታሊ ፊልም ትሰርሕ፣ በቲ ናትካ ደርፊ ትገብር፣ በቲ ብገለገለ ከዓ ዝርከብ ከዓኒ ነቲ ናብራኻ ድርዒ ክኾነካ ማለት እዩ። ብቲ ርእሲ እቲ ትረኽቦ ደሞዝ ድዩ ገለ ተወሳኺ ንክኾነካ ከዓ ገለ ዝኾነ ነገራት ተብል ማለት እዩ፣ ትሰርሕ ማለት እዩ። እቲ ዝዓበየ ወልፈይ ግን በቃ ደቀይን ሓዳረይን እዩ። ጽቡቕ። ብጣዕሚ ጽቡቕ። ኣብ ገዛኻ ኮይንና ስለ ነዕልል ዘለና ንበዓልቲ ቤትካ እውን ገለ ሕቶታት ክህልወና እዩ። ግን ንተመስገን ብደጊኡ ዓንተቦ ነግረካ ነይረ። ሕጂ እውን ኣብ ቤትካ ኮይነ እሪኦ ስለ ዘለኹ እዚ ውፅኢት ስነ ጥበብ ዶ ኣይኮነን? መኽሰብሲ ረኺብካሉ ዶ ንስነ ጥበብ ኢልካ ትሓስብ? ኣብዚ ናብ ርብዒ ዘመን ዝፀጋጋዕ ዓመታት ናይ ስነ ጥበብ ህይወትካ። ሕጂ እንታይ መስለካ፣ ኣነ ከም ዝርድኣኒ ማለት እዩ፣ ስነ ጥበብ ብፍላይ ከም ኤርትራዊ ኾንካ ማለት እዩ፣ ስነ ጥበብ ሕጂ ሓንሳ ሓንሳሲ it depends ኣብቲ ናትካ ህዝቢ እውን ትምርኮስ ኢኻ። ህዝብና ሕጂ 50 ሚልዮን ኣይኮነን ወይ 100 ሚልዮን ኣይኮነን። ተረዲኻኒ ኣለኻ? ውሑድ እዩ። ኣብ 5 6 ሚልዮን ዘይበዝሕ እዩ። ግን እንታይ ጽቡቕ ነገር ኣለና መስለካ ንሕና ማለት እዩ፣ ከም ህዝቢ ማለት እዩ። ስነ ጥበብ ዋጋ ኣይንረኽበሉን ኢና። ተረዲኻኒ? ዋጋ ኣይንረኽበሉን ኢና። ገንዘብ ኣይንረኽበሉን ኢና። ገዛ ኣየግዛእካን እዩ ናትና ስነ ጥበብ ማለት እዩ። ዝኾነ ነገራት ዋላ ፕራይቬት ጀት ኣየግዛእካን እዩ። ግን እቲ ጽቡቕ ናትና ማለት እዩ፣ ንሕና ከም ስነ ጥበባውያን 20 ዓመት ድዩ ዝወስደልና ዘሎ፣ 30 ዓመት ድዩ ገለ፣ ዝኾነ ነገራት ጸገማት ኣብ ዝገጥመና ግን ኣብ ሕማም ኣብ ዝገጥመና፣ ብዙሕ ተነጽሎታት ኣብ ዝገጥመና፣ ዋላ ስእነት ኣብ ዝገጥመና፣ ንዓና ህዝብና እዩ ባንክና። ተረዲኻኒ? በቃ ዝኾነ ኣነሲ ምሻሎ ዋላ እዞም ንሪኦም ኣሕዋትና ገሊኦም ዝሓወዩ ካንሰር ድዮም፣ ገሊኦም እውን ነፍሶም ይምሓሮም፣ ብዙሓት ስነ ጥበባውያን ተሰኒፎም ኣብ ዓራት ብኡ ገይሮም ተደኒሶም ኣይተርፉን እዮም። እቲ ዝበለጸ ወይ ከዓ ዝዓበየ ብልጫ ናይ ህዝብና ናይ ምትሕግጋዝ ባህሪ ኣለዎ። ተረዲኻኒ? ሓደ ንሱ ኣሎ ማለት እየ። ኣነ ብናተይ ህዝብስ ይተኣማመን እየ። ተረዲኻኒ? ስለዚ ስነ ጥበብሲ እንታይ እዩ ኢልካ እስኻ ትኣምነሉ? ሕጂ ስነ ጥበብ ክነግረካ ገዲፉ ዘይገድፈካ ምስ ውሽጥኻ ተላጊቡ ዘሎ ባህግን ስምዒትን እዩ። ስቕ ኢሉ እዩ ኣብ ውሽጥኻ እንዳተጋላበጠ ድቃስ ዝኸልኣካ እዩ። ስነ ጥበብ ከምኡ እዩ ብሓፂሩ። ዝኾነ ምዕራፍ ዋላ እንተብፃሕኻዮ ክሳብ ዕለተ ሞትካስ ምዕራፉ ዘይውዳእ እዩ። ጥበብ ምዕራፉ ይውዳእን እዩ። ተረዲኻኒ? ሓደ ንሱ ኣሎ ዘይገድፈካ ማለት እየ። ስኢንካን ረኺብካንሲ ጥበብ ኣይገድፈካን እዩ። ተረዲኻኒ? ካልእ ከዓ ከም ዝበልኩኻ ከዓኒ ከምዚ ትሕጊግ ምባልና ኣይረኸብናሉን ምባል ገለ ይኮነ። ንሕና ከም ስነ ጥበባውያን ብህዝብናስ ዓቢ ውሕስነት እዩ ዘለና። ከም ዝበልኩ ካብ ሓፂር ህዝብና እዩ ንዓና ባንክና ማለት እዩ። ሓደ ካልኣይ ስነ ጥበብ ማለት ብሓሙሽተ ነገር የገልግለካ። ኣብ ግዜ ራህዋኻ ሽልማትካ ክኸውን፣ ኣብ ግዜ ጸገምካ ሕማምካ፣ ኣብ ግዜ እስር ቤትካ፣ ኣብ ግዜ ዝኾነ ነገራት ከጋጥመካ ከሎኸ ዋሕስካ ክኸውን፣ ኣብ ግዜ እርጋንካ ኸ ምርኩስካ ክኸውን፣ ኣብ ግዜ ሞትካ ኸዓ ታሪኽካ ክኸውን። ከም ናይ በዓል ኣብርሃም ኣፈወርቂ፣ የማነ ባርያ፣ ዑቕባ ጋብር፣ ተኽለ ተስፋዝጊ፣ ዝተፈላለየ ማለት እዩ። መበል ሓምሻይ ከዓ ኣብ ግዜ ቃልስኻ ከዓ መትከልካ ክኸውን ማለት፣ ተረዲሃኒ ኣለኻ? እዋ። ኣብ ዝኾነ ቃልሲ ኣለኒ ትብሎ ዝኾነ ኣጀንዳ እንድሕር ኣልዒልካ ሲ፣ ከም ደራፋይ፣ ከም ገጣማይ፣ ከም ገለ ተኾንካ፣ ከም መትከል ሒዝካስ ደው ይብል ማለት እዩ። ክሳብ ኣብ ዓወት ኣብፅሓካ ማለት እዩ። ስለዚ በቲ ሓሙሽተ ኣዕኑድ ኣቢልካ ሲ ኣብ ስነ ጥበብ ክትህሉ ኢኻ ንኹሉ ግዜ። በቃ ከምኡ እየ ዝደሊ። ወለላት መዓር ናይ ጽጌናይ፣ ካባኺ ዘይምረጽ ክንደየናይ፣ ትቕንዘዊ እቲ ኣነ ዝሓሞ፣ ሕጂ ዶ ከይረክብ ካበይ እሞ። ንተመስገን ግን ብብዙሕ ነገር ስሙ እንዳዓበየ ይኸይድ እሞ ኣብዚ እዋን እዚ ከዓ ዝና ገይሩ ኣሎ። ተመስገን ንዝና ከመይ የመሓድሮ? ካብታ መጀመርታ ኣብ ሂፕ ሆፕ ምስ ረኣዩኻ ዘድነቑኻ ሰባት፣ ብድሕሪኡ ገለ ክሊፕ ዳይሬክት ምስ ገበርካ፣ ግጥሚ ምስ ገጠምካ፣ ደኣ ክሳብ እዚ እዋን፣ ኣብዚ እዋን እዚ ከዓ ኣዝዩ ገኒኑ ዘሎ ገጸ ባህሪ ሒዝካ ስለ ዘለኻ፣ ዝናኻ ይዓቢ ኣሎ እሞ፣ ተመስገን ንዝና ከመይ የመሓድሮ? ዝና ሕጂ ማለት፣ ቅድሚ 22 ዓመት ኣብ ማስ ሜድያ ዝወፃእኹ ሰብ እየ። ማለት ኣብቲ መጀመርያ ዝወፃእኩሉ ይሕድሰካ እዩ። ማለት ሲ፣ ደደይሓሰብካዮ ሰብ ሽምካ ክፅውዕ ሲ በቃ ተብል ኢኻ። ማለት ኣነ ናተይ ዝና ዝተጋነነ ዝና እውን ኣይኮነን። ግን ብሓፈሻ ግን ኣብቲ ናይ ሂፕ ሆፕ ምስ መጻእካ ኣብቲ ቴሌቪዥን ትረአ፣ ኣብቲ ገለ ገለ፣ እቲ ሓደ ጋብዘካ፣ እቲ ሓደ ብለካ፣ ደቂ ኣንስትዮ ቴሌፎናት ገለ ብዙሕ ትለዋወጥ ኢኻ። ኣብዚ ሕጂ እዋን እዚ ዝና መጺኡ ማለት ሲ፣ ነዚ ዘለኒ ዝና ሲ ኣይንየተሉን እየ። ስለ ዘይንየተሉ ከዓ ከመሓድሮ ከዓ ኣየሸግረንን እዩ። ተረዲኻኒ? ምክንያቱ ዝና ማለት፣ ንዝመጽእ ዘሎ መድረኽ ናይ መጻኢኻ ክልውጦ እንድሕር ዘይክኢሉ፣ ዝና ካብ ጥቕሙ ጉድኣቱ እውን ክበዝሕ ይኽእል እዩ። ተረዲኻኒ? ብፍላይ ሕጂ ሶሻል ሜድያ ኣብ ዝበዝሓሉ ዘሎ ሰብሲ ድላይ ተተጻሪፉ እኮ ዝና ገይሩ ኣሎ ማለት እዩ። ተረዲኻኒ? ዝናሲ ካብ ጥቕሙስ ጉድኣቱ እንድሕር በዚሑሲ ዋላ ሓንቲ ንዓኻ ኣይጽቡቕ፣ ነቲ ሕብረተሰብ ኣይጽቡቕ፣ ንኹሉ እዩ ክሳራ፣ ዋላ ነታ ሃገር እውን ክሳራ እዩ። ተረዲኻኒ? ስለዚ ከም ዝበልካዮ፣ ኣነ፣ ዋላ 1000 ግዜ ካራክተር ናይ ኪንግ ሰሎሞን ይሓዝ፣ ኣብቲ ትኽክል ተመስገን ግን ምስ ናብራ ዝጓየ ዘለኹ ሰብ እየ። ሰባት ግን ዝና ምስ ገበርካ ኣብ ላዕሊ የስቅሉኻ። ኦይ፣ ኣበይ ይርከብ ኢሉኻ? እንታይ ኾንካ ደይትርከብ? ምስ ናብራ እንዳተቓለስካሲ እንታይ ኾንካ ኢኻ እሞ ደይትርከብ? ኣይ ናይ ገዛ ዝገዛእካዮ ኣለካ፣ ኣይ ናይ ፕራይቨት ጀት ዘለካ እዩ። ተረዲኻኒ ኣለኻ? ሕጂ ሲ ከምዚ በቃ ኣነ ዝደሊ፣ ከም ኪንግ ሰሎሞን ሲ ምንጪ ሰሓቕ ናይ ሕብረተሰብካ፣ ምንጪ ሰሓቕ ናይ ቲፎዞኻ እንድሕር ኮንካ ካብዚ ዝዓቢ ጸጋ የለን። ኣብ ርእሲኡ ከዓኒ በቃ ልቦና፣ ሕልና፣ ሰብኣውነት ወሲኽካ ከኣ ነቲ እስኻ ትውንኖ ሕብረተሰብካ መንገዲ የማን ተትሕዞ ወይ ከኣ ትምህርቲ ትህቦ ወይ ከኣ ትርድኣሉ ማለተይስ ከምኡ ዓይነት እዩ ንዓይ ደስ ዝብለኒ። ዝበዝሕ ኣብ ስራሕካ ዘሎ፣ እቲ ግጥምታትካ፣ እቲ ሕላይ ናይ ደርፊ ግጥምታትካ፣ ባዕልኻ ዘዳለኻዮ እዩ። እዚ ካበይ እዩ ዝመጽእ? ከመይ መስርሕ እዩ ዝሓልፍ ከ? እወ፣ ከምዚ ዝበልኩኻ እዩ። ማለት ብሕጊ ግጥሚ ተማሂረ ነይረ ኣነ። ግጥሚ ደሓን ዝኾነ ይጽሕፍ እየ። ንዓይ ብዝጥዕመኒ፣ በቲ ዋሕዚ ናይቲ ሂፕ ሆፕ ወይ ራፕ ዝገብሮ፣ ብኡ ብዝጥዕመኒ ገይረ ኣወሃሂደ ባዕለይ ዝጽሕፎ ማለት እየ። ጸሓፍቲ ጽሒፎምለይ ዘይክሰማማዕ ንኽእል እየ ኣብቲ ህርመት ናይቲ ሙዚቃ። ኣፍሮቢት ድዩ ይኸውን፣ ዝተፈላለየ ዓይነት ህርመታት ስለ ዘሎ፣ ምስኡሲ ኣነ ባዕለይ እንዳጸሓፍኩ እየ ዘወሃህዶ። ግጥምስ መብዛሕትኡስ ባዕለይ እየ ዝጽሕፎ ማለት እየ። ንስኻ ክትቅበልን ንሰብ ክትህብን፣ ንሰብ ሂብካ ትፈልጥ ዶ? ንስለ ደርፊ ኢለ ዝጽሕፎ ግጥሚ የብለይን። ንስለ ግጥሚ ኢለ ዝጽሕፎ ሓደ መዓልቲ ማለት እግዚኣብሄር እንድሕር ፈቒድዎ ከምዚ ብመልክዕ መጽሓፍ የሕቲመስ፣ ናብ ብዙሕ ፈተውተይ ወይ ከዓ እቲ ውሽጠይ ዘሎ ኣበሃህላታትሲ ናብ ሜይቢ ሓደሽቲ ኦድየንስ ክኾኑ ይኽእሉ እዮም። ናብኦም ንምዝርጋሕ እዩ። ስጋብ ሕጂ ስጋብ 75 ዝኾኑ ግጥምታት ኣለኒ። ማለት ኣነ ከምዚ ትምክሕቲ ደይኮነስ ብትኽክል ብሕጊ ግጥሚ እውን ተማሂረ እየ። ዋላ ብንእሽተይ ደኣ ይኹን እምበር ኣብ 97 ቅድሜና ነበሩ ባች በዓል ሳባ ኪዳነ፣ በዓል መለስ ንጉሰ፣ ግርማይ ኣብርሃም፣ ዘመንፈስ ሃይለ፣ በዓል ሳሙኤል ዝበሃሉ ሓያላት ገጠምቲ፣ ንሳቶም እዮም ተረኪቦምኒ። ማለት ብዕድመ ይዓብዩኒ ማለት ኣሁን መዛኖ እዮም። ግን ብጣዕሚ ሓያላት ሰባት እዮም ንዓይ ኣብ ስነ ጥበብ ተቐቢሎምኒ። ሕጂ ቀጥታ ናብ ደርፊ ምሃብ፣ ወለላየ ሽኮረይ መዓረይ በዚያ በዚያ ንጉሰይ ገለገለ ኢልካሲ ክፅሕፍ ትኽእል ኢኻ ንደርፊ ዝኸውን፣ ግን ውሽጠይሲ ይበታተኾ እዩ እቲ ከምኡ ዓይነት ክስታይ። ከምኡ ክመፀኒ ክደርፍ ይኽእል እየ። ኣሎ ዋላ ጭራ ብለለይ ገለ ዝብል ዝሃቡኒ ኣለዉ። ግን ኣነ እቲ ዝፅሕፎ ፅሑፍ ግጥሚሲ ንመፅሓፍ ኢለ ዝሓስቦ እየ። ተነባቢ ግጥሚ። እወ ተነባቢ። በቃ ብመፅሓፍ መልክዕሲ እዚኣ ኩሉ ግዜ ይሓስባ ብናተይ ሕልሚ። ከቢድ እውን ኣይኮነን መፅሓፍ ንምሕታም ማለት እዩ። ምስዚ ንሪኦ ዘለና ሓደ ቪድዮ ክሊፕ 200 300,000 ዝወፀሉ ዘሎ ንሓንቲ ግን ከመይ ገይረ እየ ከቕርበሉ ነቲ ሰብ እቲ ዝፅሕፎ ዘለኹ ግጥምታት ገለ ኢለ ይሓስብ። ሓንቲ ካብኣ እንድሕር ደሊኻ ከስምዓካ። እሺ፣ ፅቡቕ፣ ደስ ይብላኒ። ኣክቹዋሊ ኣብ ናይ ገዛና ዝተመርኮሰ እዩ። ኣደይ ኣደ ሰለስተ ስውኣት እያ። ኣሕዋተይ ማለት እዩ። ሕጂ ኩሉ ግዜ ኣብ 20 ሰነ፣ ካብ 18 ገለ ትጅምሮ እቲ ሓዘን። ሰለስተ ሽምዓ ጌራ፣ ሰለስቲኦም ምስሊ ናይ ደቃ ጌራ፣ ምስ ሓዘን፣ ምስ ንብዓት፣ ምስ ገለ፣ በቃ ነፀላ ጌራ ኩሉ ግዜ። እዚ ማለት ሲ ነዊሕ ወሲዱ፣ ልዕሊ 20 ዓመት። ምክንያቱ መዓልቲ ዓመት ዓመት 20 ሰነ ስለ ዝበዓል። እዋ፣ እዋ። ሕጂ ነደይ እንታይ ይብላ? እቲ ኣደይ፣ ዋ፣ ነዞም ዘለና ደይ ትርኢ ገለ እየ ዝብላ ኩሉ ግዜ። ሕጂ ካብኡ እያ መፂኣትለይ እታ ሓሳብ። እዋ። ተረዲኻኒ? ምስሊ ደቃ ንኽትርእሲ ብጣዕሚ እያ ምስቲ ሽምዓ፣ ምስቲ ጭልምልምሲ፣ ምስቲ ንብዓታ ገለሲ ኣይትርእዮምን እያ እኮ። እዋ። ግን እቲ መንፈስ ናታሲ ምስኦም ተላግቦ፣ ምስቶም ስውኣት ደቃ። ተረዲኻኒ? ሕጂ እንታይ ኢለ ፅሒፈሲ? ኣነ ከዓ መንእሰይ ስለ ዝነበርኩ ኢለ ከተማ ከተማ ጥራይ እየ ዘብል። ኣብቲ 20 ሰነ ገለ ክኸውን ከሎ ከዓ ኣብቲ ገዛ ይውዕል ማለት እዩ፣ ትቕድም ማለት እዩ። ኣደይ ኣብዚ ዓለም ብሞት ተፈልያ እያ፣ 2012 ማለት እዩ። ኤኒወይ፣ ሕጂ እንታይ ኢለ ፅሒፈ እያ? ደበስ ተኾንኩማ እያ ትብል። ቃንዛ ነይሩ ከርሳ፣ ወፂኡ ድማ ካብ ከርሳ። ኣደይ ግዳ መሰላ፣ ጾራ ዝፈኾሳ፣ ጅግና ድማ ወሊዳ፣ ጾራ ድማ ከበዳ። እቲ ጽንዓታ ኣንቂጹ ንንብዓታ፣ ኣጥሊላ ድማ ከርሲ መሬታ፣ ሃገር እያ ደቢሳ፣ ማህጸና ኣብሪሳ፣ ሃገር ኮይና ንሳ። ኣብ መዓልቲ ስውኣት ኣጣይቑ እሞ ናይ ኣደይ ሃለዋት፣ ኣወፍያቶም እያ ንሃገር የብላን ህልዋት። ምስሊ ደቃ ብሽምዓ ወሊዓ ምርኣይ ካብ ትስእኖም ዓመታት እያ ነቢዓ። ነደይ ግን ዘድልያ 20 ሰነ ከተኽብሩላ፣ መዓልቲ ካብ ክትፈልዩላ፣ ገጽ ኣደይ ኣንቢብኩም ዓቕምኹም ኣበርክቱላ። እንተወሓደ ምስሊ ደቃ ኣብ ምስልኹም ሪኣ ደበስ ተኾንኩማ። ተረዲኻኒ? ሕጂ እንታይ ማለት እዩ እንድሕር ኢልካ ማለት እዩ፣ ስድራ ስውኣትሲ ኣብቲ መዓልቲ እትስ ክልተ ሓዘን እዮም ዘሕልፉ። በቲ ደቆም ብምስኣኖም፣ በቲ ከዓ እታ መዓልቲ ብምዃና። ነቲ ሓዘንተኛስ ክልተ ግዜስ ከም ዝሓዝን ትገብሮ። እዚ ሕጂ ናተይ ኣረኣእያ እዩ። ከም ስነ ጥበባዊ ቁሩብ መንቋሕቋሕታ ክህልወኒ ይኽእል እዩ ካብቲ ሕብረተሰብ ፍልይ ኢለ። ሶዛት ኣብ 20 ሰነስ ንምንታይ እንዳደይ ዘነበሽሲ ክልተ ዘሰወእሲ ኪሎ ሽኮር፣ ኪሎ ባናና፣ ኪሎ ቡን ሒዝካስ ሙሉእ መዓልቲ ዘይተዘናግዓ? እቲ ምስልኻስ፣ ምስሊ ደቃስ ኣብ ምስልኻ ሪኣስ ደበስ ተኾንኩማ ማለት እዩ። እቲ ስድራ ስውኣትሲ በቃ በታ መዓልቲ እቲኣስ ሕጉስ ኮይኑ ዝሓልፈሉ ኢለ ይሓስብ ማለት እዩ። እቲ ድሌተይ ማለት እዩ። ምክንያቱ ካብ ኣደይ ዝረኣኽዎ ቃንዛታት እዩ። ተረዲኻኒ? ኤርትራ ከዓ ብዙሓት ስድራ ቤታት ዋጋ ዘኽፈለት ሃገር እያ። ኣነ ሕጂ ከም ዝበልኩኻ ሰለስተ ኣሕዋተይ ስውኣት፣ ክልተ ሓወቦታተይ ስውኣት፣ ክልተ ደቂ እሞይ ስውኣት፣ ኣርባዕተ ደቂ ኣኮይ ስውኣት፣ ኣቦይ እውን ከምኡ ማለት እዩ። ዕድመ ደፊኡ እዩ ግን ስዉእ እዩ። ንዓኻ ገለ ህልወካ ወይ ሓትነኻ ወይ ገለ ኣባህላይ ተረዲኻኒ? ሕጂ ካብኡ እየ ተበጊሰ ማለት እዩ። እቲ ቃንዛታታ ምስ ረኣኽዎ ናይ ኣደይ እዚኣ ፅሒፈ እየ ማለት እዩ። እዚኣ ሕጂ ካብተን ኣብ መፅሓፍ ንፅበየን እያ። እዎ፣ ከምኡ ይሓስብ ማለት እግዚኣብሔር እንድሕር ፈቒድዎ ማለት እዩ። ተረዲኻኒ? ኣምላኽ እተሓወሶ። እሞ ካልኣይቲ ግጥሚ ከስምዓካ። እሺ፣ ሕራይ፣ ደስ ይብለኒ። ዜማ ጌርካ ደኣ ከይትሰርቀና። እዎ፣ ክንገብረላ ኢና። እምነተይ ዝሰረቐ። ሓመቐ ጸበቐ፣ ኣብቲ ሽግር መከራ ኣብ ኩሉ ተዋዲቐ፣ ኣብቲ ዝደኸመ ዝደመቐ፣ እምነተይ ነዲቐ፣ ከይሰንፍ ተስፋ ሰኒቐ፣ ጉዕዞ ህይወት ክስዕሮ ዓጢቐ፣ ካብ ጓና ርሒቐ ንወገነይ ሓቒፈ። ሎሚ ግዳ ልበይ ዝጎድአ ደመይ ዘፍልሐ፣ እከይ ተግባሩ ጥልመት ዝሰነቐ፣ ናይ ስደት ብጻየይ እምነተይ ዝሰረቐ። ሓላይ ተመሲሉ ብውሕሉል ቃላቱ ሓቢሉ ሓባቢሉ ግርህናይ ዘሚቱ ኣሎ እናበልካዮ ሕልንኡ ዝሸጠ ብኻዕበት ንዋይ ብስስዐ ዝተጎብጠ ረሃጸይ በሊዑ ብጽጋብ ዝጎስዐ። ኢለዮ ኣለኹ ኣነ ናይ ህይወት ሓተላ ብሕልና ዝደኸመ ተበላጺ ብጻይ ኣብ ባዶ ዝቖመ እምነተይ ሰሪቑ እምነቱ ዘባኾሰ ሰብ ኣይብሎን ኣነ ብጥልመት ዝነገሰ። ተረዲሃኒ? እዚ ሕጂ ከምዚ ኣብ ህይወተይ ዘጋጠመኒ ሓቀኛ ነው። ንሰብሲ ድላይካ ክትሰርቆ ትኽእል ኢኻ። እምነት እንድሕር ሰሪቕካዮ ግን ከምዛ ትስበር ቢኬሪ ምሻላ ክትጽግና ኣይትኽእልን ኢኻ። ናብ ንድሕሪት ክመልሰካ፣ ተመስገን ሂፕ ሆፕ ካብ ቀደም ኣለባብስኡ ወላ ዝሰርሖ ቪድዮ ክሊፕ ብዙሕ ወፃኢታት ዝወፆ፣ ኣለባብስኡ እውን ፅፉፍን ፅቡቕን እዩ። ከዕልል ከሎ ግን ስእነት ትብል ኣላቶ ኩሉ ግዜ። ኣብዘን ዝሓለፋ ዝገበርካየን ቃለ መጠይቕ ወይ እውን ብገለ ኣጋጣሚ ኣብ ነዕልለሉ እዋን ካበይ ደኣ ይመፅእ ማለት እዩ እቲ ፅቡቕ ኮንካ ምርኣይ? ሕጂ እንታይ እዩ፣ ስእነት፣ ድኽነት፣ ስእነት ከምዚ ሕጂ ኣባና ማለት እዚ እቲ ስእነት ዘይኮነ ዝንፀባረቕ ወይ እቲ ድኽነት ዘይኮነ ዝንፀባረቕ፣ እንታይ ደኣ ነቲ ውሽጣዊ ጥሙሕ ዝበሃል ነገር ኣሎ። ውሽጣዊ ሕልምታትካ ንኸተተግብር እትኸፍሎ ዋጋ እዩ ስኡን ኣግብረካ። ንኣብነት ንሓንቲ ክሊፕሲ 200,000 ብር ትውድእ። ተረዲኻኒ? እቲ ትነብሮ ናብራን እቲ ትኸዶን እቲ ትኽደኖን ገለን ኣይኮነን ክንዱ ዝውድእ። ነታ ሓንቲ ንሳ ኸዓ ኣይትሽየጥን እያ። ብፍላይ ኣብ ኣስመራ ሕጂ ዝኾነ ክሊፕ ተሰሪሕካስ ናብ ኤሪ ቲቪ ኢኻ ትጎይ። ተገልቢጡ ከማን እቶም እንዳ ቤት ሙዚቃ ከማንሲ ተገልቢጦም እዮም፣ በብቕርሺ ድዮም በብ3 ቅርሺ ተገልቢጦም ዝሸጡልካ ማለት እዩ። ምሻሎ እቲ ኮፒራይት ዘይምህላው እቲ ሸር ሸር ገይሩ ነቲ ሰብ ምባል። ሕጂ ነታ ኣርቲስት ዋጋ ናይቲ ጻምኡ ሲ ተገልቢጡስ ኣይመጾን እዩ፣ ክረክብ ኣይክእልን እዩ። ተረዲኻኒ? ሕጂ ካብ ከምኡ ዝተላዕለ እዩ ሓደ። ካልኣይ ከዓ ኣነ ካብ ርኹባት ስድራ ኣይኮንኩን ተፈጢረ ወይ ተወሊደ ማለት እየ። ስድራ ቤተይ ስድራ ተጋደልቲ እዮም ማለት እየ። ማስ ናጽነት ሒዞም እዮም ኣትዮም እምበር ከምዚ ወርቅን ጨርቅን ሲ ሒዞም ኣይኮኑን ኣትዮም። ሕጂ እሱ እዩ እቲ ድላይካ ክሰርሕ ዘይምኽኣል። ከምዚ ንዓይ ትፈልጠኒ ሲ እንታይ ዋላ ኣብዚ ናይ በዓል ኦል ኣፍሪካን ሚውዚክ ኣዋርድ ናይ ኮራ ኣብ ምውድዳር ገለ ብዙሕ ግዜ እየ ዘጥፍእ ነይረ። በዓል ኣሎሙየ ብኩናማ ገይረ ዝሰራሕኩ 2006 ማለት እዩ። ሕጂ እሱ እዩ እቲ ኩቱር ባህጊ፣ እቲ ዝርካበይ ገንዘብ ጠቕሊለ ናብቲ ቪድዮ ናብ ምስራሕ ዝኸይድ ነይረ ማለት እየ። ሕጂ ንሱ እዩ እምበር እቲ ሙሉእ ብሙሉእ ስእነት ነይሩ ማለት ኣይኮነን። ግን ትሽገር ነይርካ ዶ? እወ፣ ከም ኩሉ ስነ ጥበባዊ ኤርትራዊ። ንምንታይ እዚኣ ዘምፃልካ ዘለኹ? ዕላል ስለ ዘላ ናይ ስነ ጥበብ ኣስመራ ትብል ግጥሚ ከም ዘላትካ። ብዛዕባ እስከ ፍትሕ ኢልና መታን ሄሎ ክብል ልበይ ሸለው ብፅሕ ምፅእ በለው በለው ክድውል እየ ጭር ከብል ክስዕመኪ ክድውል ንሽማግለ ክመክር ኣብ ፍቕርኺ ከንገርግር ኣዴኺ ዕልል ክትብል ጭር ከብል። ሓደ ግዜስ ስቱድዮ ሚክሲንግ ክትገብር ሲ ሰዓት 8 ናይ ንግሆ እዮም ዝቆፅሩኻ። ሕጂ ኣብ ሜጋ ሚክስ ስቱድዮ ዝሰርሕ ነይረስ፣ ድሓር ኣብ ኮፍ ዝብሎ ሲ ዝኾነ ላተርያ ደልየ። ሕጂ ኩሉ ግዜ ከምዚ ኩሉ እቲ ገንዘብካ ባጀትካ ገለ ነቲ ስቱድዮ ነቲ ግጥሚ ገለ ኢልካ ስለ ተወፍዮ እቲ ዝርከብካ ሲ ውሑድ እዩ። ሕጂ ኣብ ሱፐር ላተርያ ነይራ ፊት ካቴድራል ማለት እዩ። ኣብኣ ሕጂ ከምዚ ንግሆ እያ ትኽፈት። ሕጂ ብኡ ግን ብክለብ ደምሰዩ ድዮም ብገለ ባራት በሉ ገለ ምልታት ኣብኡ ይመፁ እዮም። ሕጂ ስጋብቲ ስቱድዮ ዝኽፈት ኢለስ ኣብኡ ከምዚ ቢኬር ማይ ስሓ ሒዘ ማለት እዩ። ሕጂ ቢኬር ማይ ስሓ በቃ ብዙሕ እዋን እያ ኣገላጊላትና ማለት እዩ። ተረዲኻኒ? ኤኒወይ ፀግዐይ ሒዘ ይሰምዖ ማለት እዩ። እቲ ማስተር ኣይገበርክዎን ነይረ፣ ግን ከምዚ ሳምፕል ማስተር ስለ ዝነበረ ይሰምዖ ገለ ቁሩብ ፅልምት ዝበለ ከዓ ስለ ዝነበረ እቲ ስታይል፣ ሕጂ ኣብኡ ኮፍ ኢለ በጋጣሚ ክልተ መንእሰያት መፂኦም ብኻልእ ባር ገለ ኣምስዮም ገለ ክዘናግዑ እዮም ኣምስዮም። ሕጂ ከምዚ ሓንሳ ሓንሳ ከዓ እቲ ከምኣ ዓይነት ላተርያስ ከምዚ ውግፍ ተኢልካስ ኣብኣ ተኣቱ ኢኻ ከምዚ ምሻሉ ኣብኡ ሰብ ትረክብ ትኽእል ገለ። ሕጂ ኒወይ ንዓይ ሪኦምኒ። ቧዕ በቃ ክፅለሉ ደልዮም፣ ንሕና እኮ ኣድነቕትኻ ኢና፣ ንሕና ናይ ሂፕ ሆፕ ሰማዕቲ ኢና እኮ ኣድነቕትኻ ኢና ብሉኒ። ሕጂ ኣነ እንድሕር ኣድናቂኻ እየ ኢልካሲ እንታይ ኢኻ ክትገብር? እሞ ስተዩ እሞ ቢራ ስተዩ እንታይ ወላ ፍርቂ ዶ ከውርደልኩም ገለ ከምኡ እዮም ዝፅበዩ ዘለዉ። ሕጂ ከም ዝበልካዮ ከዓ ኣከዳድና ገለ ከዓ ፅፍፍ ኢለ ማለተይ ሲ በቃ ኣይደለየን እዩ ማይ ሰሓ ዝሰቲ ዘሎ እምበረይ ተዝደልስ ዳርጋ ከምኡታት እዩ ዘምስል። ስኢኑስ ኣይኮነን። እወ ተረዲኣኒ። ሕጂ ኣነ ከዓ ተሸቑሪረ ሽዑ ስቕ ኢለ ከዓ ሽዑ ይጠማመቱ ከዓ ሰትዮም እዮም ዘለዉ። ንስኻ ኢኻ ምሽ ተሜ ሂፕ ሆፕ ብሉኒ። እወ ኣነ። እሞ ኣድነቕትኻ ኢና። እሞ ሕራይ ፅቡቕ ገለ ብሎም። እሞ እንታይ ገለ ከዓ ብሎም መሊሰ። ሕጂስ ዳርጋ ብሓፂሩሲ ኣዘዘልና እዚ ዓይነት እዩ። ሽዑ ከምዚ ወረቐት ገለ ነይርኒ ፒሮ ገለ ምሻሎ ፕሮግራምካ ወይ እንታይ ክገብር ከም ዘለኒ ኢልካስ ትፅሕፍ ኢኻ። እታ ጊታር ልዕል ትበለለይ እታ ገለ ከምዚ ኢልካሲ ከምኡ ሽዑ ኣብኣሲ ንእሽተይ ፅሒፈ። ሽዑ ሓሲበ ኖ ብውሽጠይሲ ነቲ ናትካ ሕብረተሰብሲ እንታይ ተገበርካ ኢኻ ከተገልግሎ ትኽእል ማለትሲ ብኩሉ መኣዝንሲ ናትካ ድልውነት እዩ ዝደሊ ናትካ ኦድየንስ ኩሉ ተረዲኻኒ ብጁባኻ ብደርፍኻ ብኩሉ ነገራትካ። ሕጂ ከም ስነ ጥበባዊ ኣብ ኣስመራ ኮንካ ከዓ ብፍላይ ከም ዝበልካዮ ኣብ ናይ ስእነት ገለ ብዙሕ ጎደለታት እዩ ዘጋጥምካ ብፍላይ ከም በዓል ንሕና። ምክንያቱስ ኣብ መርዓ እንድሕር ዘይትኸይድ ኮንካ ሓማውቲ እንድሕር ዘይተፃወት ኮንካ እንድሕር ናይታት ዘይተፃወት ኮንካ ወይ መገሻታት ናብ ኩሉ ኤሮጳ ገለ ዘይትብል ተኾንካ ሲ ኩሉ እቲ ናይ ስእነት ኣደራዕ ሲ ኣብ ዝባንካ እዩ። ኣብ ዝባንካን ኣብ ዝባን ኣሕዋትካ ወይ ስድራኻን ማለት እዩ። ብድሕሪኡ ሽዑ ከብሉ ይከኣሉን ላ በዓል ፈልጥ ዝበለ ይበል ኢሎም ኣዚዞም ማለት እዩ። ሽዑ እንታይ ኢለ ዘይፅሕፍ ከ ኢለ ማለት እዩ። ፍቆዶ ስቱድዮ ክኾልል ውዒለ ብርከይ ዘዕርፈሉ ኣብ ሕስር ዝበለ ኣብ ሱፐር ላተርያ ፊት ካቴድራለ ብኬሪ ማይ ሰሓ ከም ሕሱም እየ ኣዚዘ። ሽዑ ከምዚ ከማይ ዘይኮኑ ብባራት ሓዲሮም ዝመፁ ፅሞና ይሪኦም ኣድነቕትኻ ኢና እናበሉ ንበሩ ከይበልኮም ኮፍ እዮም ዝበሉ ጥበብን ናብራይን ከይፈላለዩ። ብድሕሪኡ ሽዑ ሰሓበይ ኣለኻ ዶ ተሜ ገለ ገለ ኣለኹ ገለ ወይተር መፅያ። ሽዑ ዳርጋ ናብ ምድጋም መፅዮም ክልተ ዝሑላት ቢራ ከምፅልና ኢሎም። ተረዲኻኒ ኣነ ንዝኸፍሎ እዩ ማለት እዩ። ኣዚዞማ ድሕሪ ሽዑ መሊሶም እሞ ከመይ ስነ ጥበብ እሞ ከመይ ኣሎ ኢሎምኒ። ድሓር ከዓ ርእየዮም ንዕኦም ከዓ ይፅሕፍ ከዓ ሽዑ ስነ ጥበባዊ ብምዃንካ ኣይሰኣኖን እዩ ስለ ዝብሉኻ ዝሑላት ቢራ ኣዚዞም ጥበብ እሞ ከመይ ኣሎ ብሉኻ። ሽዑ በቃ ተደፋፊርና ኢና ማለት እዩ ኢለ ኣነ ከዓኒ ጥበብ ደኣ ኮፒራይት ከይሓተትኩም ጥበብና ዝሰማዕኩሞ ኣብ ጁባና ዘሎ ገንዘብ ከይፈለጥኩም ቢራ ዝኣዘዝኩሞ ጥበብ ደኣ ካብ ምሳና ምሳኹም እዩ ዘሎ ትሕሽዎ እዞም ኣሕዋተይ ትሕሽዎ ኢለ። ተረዲኻኒ? መሪርኒ። ዋ እታ እዛ ወዲ ደኣ እንታይ እያ ገጢማትልና ገለ ገለ ኢሎም ንሳቶም ምክንያቱ ኣብ ሙድ እዮም ነይሮም ገለ ኣነ ግን ናብቲ ስራሕ ናብቲ ስቱድዮ ዋጋ ዝኸፈልካሉስ ይኸውንን ዘይከውንን ኢልካ ተብለሉ እዋናት እዩ ነይሩ። ብድሕሪኡ ንዕልል ገለ መለታት ገለ ድሕሪ ሽዑ እሞ እንታይ ክንደግም ዶ ማለት ክንስልስ ዶ ገለ ብሉኒ። ደሓን እሱ ደኣ ንዓኹም እዩ ዝምልከት ዝኾነ ፀገም የለን ኢለ ሽዑ ከዓ መሊሰ ይፅሕፍ ማለት እዩ። መኽሰብ ዓማዊልና እኮ ርትዓዊ ጥበብ እናከፋፈልና ንሓልፎ ኣለና እዎ ተቓሊስና ምስ ጥበብ ምስ ናብራ ኣይተሓለፍዎ ንሓልፎ መን እሞ ክፈልጠልና እቶም ስምና ሰማይ ማይ ዝድራርና ኣነ ብማይ ሰሓ ንስኹም ብዝሑል ቢራ እዚ እዩ ዝመስል ስነ ጥበብ ናይ ኣስመራ ኢለ። ተረዲኣትካ? ሽዑ በቃ እታ ናይ ማይ ሰሓይ ክፍል እየ ኣቢለ ከይደ ማለት እዩ ናብቲ ስቱድዮ። ብድሕሪኡ በቃ ኣታ ገለ ገለ ሕጂ ብገለ ክፋል ብዙሓት ኦድየንስ ከይፈተኻስ ትኸስሮም ኣሎ ማለት እዩ። ብከምዚ ኣጋጣሚ ኣኹሪ ኣቢልካያ ትፈልጥ ዶ ንቢንያም ቀደም ንሱ ስእሊ ቀቢኡ ይሸይጥ ተመስገን ከዓ በቲ ኣታዊ ገይሩ ንኣርት የጥፍእ እዩ ነይሩ እሞ ኣወዲ ኣቢልካያ ትፈልጥ ዶ? ዋላ ከተወድኦ እንተደለኻ ዓቕሉ ወይ ትዕግስቱ ዝውዳእ ኣይኮነን። ከም ዝበልኩኻ መብዛሕትኦም ቀባእቲ ሲ ትዕግስተኛታት እዮም። ብዙሕ ትዕግስቲ ናይ ትዕግስቲ ሃብታማት እዮም። ሕጂ በቃ ይስእል ኣነ ይሸጦ ክሊፕ ይስራሕ፣ እሱ ይስእል ኣነ ከይደ ይሸጦ ክሊፕ ይስራሕ። ስቕ ኢሉ እዩ ዝዕገሰኒ። ብዝኾነ እየ ከዓ ዝሸጦ ኣነ። ምክንያቱ ነቲ በቃ ሕጂ ኣሎምየ ሲ ሓንቲ ስእሊ ናቱ ነይራ በቃ ሸይጥናያ። ተሸይጣ ብሃማማተ ድያ ብገለገለ ተሸይጣ እቲ ገንዘብ ሒዘዮ ባሮንቱ ከይደ ነታ ኣሎምየ ክሰርሕ። ተሰሪሓ። እወ ተሰሪሓ ማለት እዩ። ሕጂ ስድራ ቤተይ ዋጋ ከፊሎም እዮም። ብትኽክል ዋጋ ከፊሎም እዮም። ነቲ ዝኸፈልዎ ዋጋ ከዓኒ ፃምኦም ክመልስ ብዲስፕሊን ኣብ ስነ ጥበብ ይመላለስ። ሓፍተይ ከ ኣላ ብጣዕሚ ለባም ሓፍቲ ኣላትኒ። እሳ እውን ጥሙሕ ዝኾነ ሕልምታት ኣለዋ። ናይ ዲዛይን ትገብር እያ ማለት እዩ። ብመጋዚን ናይ ምሻጥ ዲዛይን ከምዚ ጥልፍን ዘመናውን ጌራ ኣወሃሂዳ ትሰርሕ ሓፍቲ ኣላትኒ ማለት እዩ። ገዛ ምልእትስ ናይ ጥበብ እያ። እወ። እንታይ ይሓስብ ኣለኹ፣ ንኣለሙየ ክትስራሕ ከላሲ ኣለሙየ ዓባይ ጓል ባረቱ ነይራ ብያራ ቢምቢና ኣፍሪቃዊት መልክዕ ነይራ ዘይብላ መዘና ጸጋ ትዕድልቲ ዓለም ተፈጥራዊ ውህበታ ዝተባሃጊት ፍቕሪ ነይራ ብግዜ ንእስነታ ኣለሙየ። ብዙሕ ወጻኢታት ከም ዝወጸላ፣ ተዋሕደ እቲ ዝኸድካዮ መገዲ ጥራሕ እኹል እዩ። ኣብ ኮራ ዝበሃል ውድድር ክትሳተፍ እያ ገለ ኣብቲ ሽዑ እዋንሲ ብዙሕ ትጎየላ ነይርካ። ብምንታይ ኢኻ እቲ ባይታ ረኺብካዮ ነይርካ ሽዑ? ብኸመይ ከ ኣብ መፈጸምቱ ዘይበጽሐ? እንታይ መስለካ፣ ሓደ ተማሃራይ ናይ ዩኒቨርሲቲ ዓርኪ ነይርኒ። መድሃኔ ይበሃል፣ ሜካኒካል ኢንጂነሪንግ እዩ ዝመሃር ነይሩ። ሽዑ ፍላሽ ኣብ ኤርትራ ዝኣተወሉ ፍላሽ በቃ ኣብዚኣ ትሕዛ እታ ፍላሽ ገለ ኩሉ ከምዚ ሕጂ ዘሎ ሶሻል ሜድያ ቅልጥፍ ኢልካ ትረኽቦ ገለ ኣይኮነን። ንኦል ኣፍሪካን ሚውዚክ ኣዋርድ ንኮራ ንክትወዳደርሲ ብፍራንስን ብእንግሊሽን ኢኻ ታሪክ ህይወትካ ትጽሕፍ። ድሕሪኡ ኣናሎግ ኣሎ እቲ ቪድዮ እዚ ካሴት ከምኡ ትሰድድ። እወ VHS ራዋ ዘኪርካ ኢኹም። ድሕሪኡ ሽዱሽተ ሲዲ ይብሉኻ፣ ሕግታት ኣለዎ። በቃ በቲ በቲ ኢለ መሬትን ሰማይን ኣላጊበ ሰዲደያ። ሰዲደያ ንሳውዝ ኣፍሪቃ ሰዲደያ በቃ ኣብ ኦል ኣፍሪካን ሚውዚክ ኣዋርድ ኣብ ኮራ ንክትወዳደር በቃ በጺሓ። በጺሓ ግን ኣብቲ ኳሊቲ ናይቲ ካሜራ እቲ ሪዞሉሽን ብኡ ውድቕቲ እያ ተባሂለ። ኣይተዓወትኩን። ኣይተዓወትካን። እወ ኣይተዓወትኩን፣ ግን ኣይተዓወትኩን ኢለ ከዓ ኣይተሓለልኩን። ንኤሪ ቲቪ ከዓ ሂበያ ማለት እየ። ድሕሪኡ ኤሪ ቲቪ ከምፅዋ ጀሚሮም። ብድሕሪኡ እቲ ናተይ ተዓዛቢ ወይ ኦዲየንስ ወይ እቲ ናተይ ሕብረተሰብ እውን ፅቡቕ ሪስፔክት ክህበኒ ጀሚሩ። ኣለሙየ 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 ዕባይ ጓል ባረንቱ ነይራ ብያራ ቢምቢና ኣፍሪቃዊት መልክዕ ነይራ ዘይብላ መዘና ጸጋ ትድልቲ ዓለም ተፈጥራዊ ውህበታ ተባሃጊት ፍቕሪ ነይራ ኣብ ግዜ ንእስነታ ኣለሙየ ገለ ገበል ሒዘ ገለ። ነቲ ገበል እኒ ክዝክሮ ጸኒሐ። ቀደም እዩ። ከመይ ደፊርካዮ ትገበል? ኣደቂሶምለይ ፌስቲቫል እንዲ ነይሩ ኣብቲ ኤክስፖ። ካብኡ ምፅኤ ገለ መታት ገለ እቶም ሕዳር ገለ እቶም ዘመሓድርዎ ነቲ ገበል በቃ ደቂሶሞ። ምድሕሪኡ ተሸኪመ ቢለ ክስታይ ነይርኒ፣ ኢነርጂ ነይርኒ ብጣዕሚ ሓደ ነገር ክገብር እየ ናይ ምባል ክስታይ ሓይሊ ነይርኒ። ሕጂ እሱ ይታት እዩ ንዝኾነ ነገራሲ በቃ ጠሓሒሰ እየ ዘብል ነይረ። መን ዳይሬክት ገይርዋ ንዓ? እሱ ዳይሬክትን ባዕለይ ገይረያ። ባዕለይ ገይረዮ። ሓወይ ከዓ እዛ ኣርቲስት ከዓ ምሳይ ከይዱ ንዳሴ ንባሮንቱ፣ እሱ እውን ኣካል ናይቲ ጥበብ ስለ ዝነበረ ተሓባበረን። ግን ብሓፈሻ እቲ ዳይሬክቲንግ ኦልሬዲ ከም ዝበልኩኻ ኣብኡ ኣብቲ ደሓን እዩ፣ እግዚኣብሄር ሲ ኣይከልኣንን። ኣለኒ ውሽጣዊ ጸጋታት ኣለኒ፣ ጥራይ ባይታን ዕድልን ክረኽበሉ ስለ ዝጽበ ነበርኩ እዩ። ሰሓሒብካለን ሓዋዊስካለን ጠብጠብ ኢለን ዕጫ ስገመይ ጎጎ ናይ ኣደይ ግርም ሰሪሕለን ጸሊም ኮኾብ ጅግና በዓል ስረ ኣብነት ናይ ጻዕሪ በዓል ድርብ ተውለ በዓል ሙሉእ ሓሞት ወዲ ዕረይ ሓየት ብሓጎስን ደስታን ህዝበይ ኣመርቂንካያ ብታሪኽ ቅያኻ ዓለም ኣቃኒኻያ ኣታ ሓባሲ ንብዓት ኣታ ደባሲ ሃገር ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም ቢንያም ብርክሊሎ ተስፋ ዝወለዶ ኣቤት ራእይ ዓይኒ ንስሪ ኣግዚምካና ዓቢ ክብሪ። He's a hero to his nation.